السلام تنا تقبلوا فنو إيري تي في عب مكتال تركوا زخوركم تعذبتنا خمي وعلكم نلومي عربة عصرت وشوعة ميازيا فرق معلتن فرقان استدالوا هجراون زيناتات حزلكم قريبة زلخو في المنظومية نكتالكم بخبرنا عدمكم بقندر استزينا في اللام تكال درجات إيرترا عب استراتيجية وتنسى إذا تكور عودة زي توديبو عب كتام عد غيح بهاكو سأستود بستمرون سرحتني تتوهيبو أزاز بوليس زوبا ماكل ننبرتن زوباتات عب مكل خالق بن سمينارات هكايدو إسرائيل ليبانوسن نعسرت معلتات تصنح جزيا وسمن مع مقراء توسط جبرات سمامعان أمريكا نلعلي عسرت عمتات بسوريا تصنح قوامي وتهدراوه الله وخمزة قاعدة جليسهم هاجرات مأكلاي أمريكا دومينيكان ريبابليكان حبرات منسات أمريكان وتهدروا لمن مدى بجيسان زرزر زينان أب شحنت شعة ميتين تسعة حموشن بأواج قصري سبعة حموشن زبار شحنت شعة ميتين تسعة حموشن استمسرتها تكال درجاتات إيرترا استراتيجيوي مسرح معبال درجاتات بقاقيسون محيال تحت مواقر درجاتات يعين لهم تقبر نايز مدام نمرقاص دمامس نايس رح مشارختي تمال عسرته وشدش ميازيا عودة زي توديبهم غازيت انيا ساميل هابت ميكائيل تخطاتي له ميكائيل حدقو خقربوي تكال درجاتات إيرترا نايس رح مشارختي أكالاز تساطفو أب استراتيجيوي مبربار نايتي تكال نتفتاتون زتو كور عودة زيته أب اسمرا أكانيعو إتي عودة زيته استراتيجيوي أبركوتو أمخاري كوميتر درجاتات نمعباي قدامنت زواهبهم صلاتات نمللاي كمون مس مدبات هاجراو لمعات زساني درجاتات نمعبالن نمخلاسن زحجزو أمخرت أكلات نمقام زعلمي أب مينستر نقدن إندسترين وانا دايركتور كفلي إندستراوي لمعات عطو تادسة ولو يوحنس أبز اسمعو قال ناقداسنت درجاتات بحفشة تكال درجاتات إرتاد ما بفلاي بمتقاس هلو بدوهوتات نايت تكالن مشارخت أكلاتن بأتو كروك سرحلو كمزق بقانت إيروم جيزاو أكاد سرح تكال درجاتات إرتا أتو آلم أرأيا بوغنو درجة أب وهب كونتات زلعالة سرعنت نمتحز علمه بلو مدن تدقاقامن أب تغمين زوعلو نتفتات وي وتسيتهم زملكت ممرحيتات حقتاتن بارياتن زحازة بناي حبار سمعزو تدالون أفلوطو بستوهابو أكال زتصدقن سند مخانو بمتقاس اتعودو زته نداغمه ودبا نايت تكال لعول أقداسنت كمزلو أغنزيبو حلافي كفلي مدلاو درجاتات مهندس دبساي زرابروخكا أبترا لعلوت حلفتي أب سرعة درجاتات حلافنة محدران تكنيكاو كوميته كمون أب أماتي مدب سرح تكنيكاوي كوميته كلتشان عسران شدشان كلتشان عسران شوعاتن زتو كورة مجلس يهيبو أبتا قاتامين أقداسنة درجاتات ببتصلاتو زن صوار مجلس إيتات بوكلت استفلاليا مينسترتات قريبو تساتفتي أب عدلاتن بدوهتاتن نايت مدب دحر زكايدو زته نستوسده توقسو بمقواس ببتصلاتو زوات ممرحيتات أب حبراوي سمع كسرتن بزتماكل أقباب كسر حالون كمون مس درجاتا زت أساسر ممحدراوي كرسي مسرتاو مواغراوي تهادسو كايدلون نقحات حبرتسب نببراخ كسر حنزبر ريتوتات يبو هجراوي كونفدريشن سرعتنياتات إيرتراج أنفر زوادبوب أب كتم عدو إحنا زركوب سرعتنياتات تكالات حيلي إلكتريك نقداو بانك أقولغلو تيليكوميونيكيشنن كوليج تمرتن سنة وانكو أنا سومهرو ديبو أبتي بمخنيات بحث قنبت هجراو مع السرعتنياتات بعسرته وشدش ميازيا ستوها بستمهرو كيلا إندستراوي بوليسي من إساي تسفيت حقوس أب مدنفع فراينت كل سحسابا ومردات فراينت ميلان استراتيجينا فراينت بخنت سرعتنياتات زمتصوت صلوا مسرات سنة أمرو فراينت أب التحساسوا سرعتنياتات أقداسنت معبال كإلة عاقمن أبالات كمونا بترامت تاون محداس الماشنات سفيح مبريه بوم محيال أفراينت درجات ودادرنت كم زبرخ أفراينت ولك أسفن تكالن دم أفراينت حبرة سفن هاجرن كم زخانة استقاسمان إساي تسفيت مدن قواي بسرحان أفراينت زهاسن كبري زتفئن كم زخانة بأبنت هاسن يقليسهم
ተሳተፍቲ ብወገኖም ኣፍራይነት ሰራሕተኛታት ንምዕባይ ኣብ ዝካየድ ጻዕሪ ንደቂ ኣንስትዮ ኣዶ ቆልዑ ዘገልግል መውዓሊ ህጻናት ክትኣታቶ ከምዚ ዓይነት ኣስተምህሮታት ክድፋኣሉ ዓቕምን ፍልጠትን ሰራሕተኛታት ክብኒ ምባል ድማ ስልጠናታት ብቐጻሊ ክወሃብ ተማሕጺኖም ኣብ መወዳእታ ኣመሓዳርን ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣፍራይነት ካብ ኣተሓሳስባን ስነ ኣእምራዊ ድልውነትን ስለ ዝጅምር ኣብዚ መዳይ ዝዓበ ኣተኩሮ ተገይሩ ክስራሕ ኣተሓሳሲቦም ፖሊስ ኤርትራ ንቕሓት ሕብረተሰብ ብምብራኽ ገበን ንምክልኻልን ገበነኛታት ንምቅላዕን ቀጻሊ ጻዕርታት የካይድ እዩ ኣዛዚ ፖሊስ ዞባ ማእከል ንነበርቲ ንኡዞባታት ዝገበሮ ሰሚናራት ድማ ኣካልናቱ እዩ ወኪል ኤርና ናዝሬት በይን ንዘዳለወቶ ጸብጻብ ስቲፋኖስ ግርማይ ከቕርቦ እዩ ኣዛዚ ፖሊስ ዞባ ማእከል ሌትናንት ኮሎኔል ግርማይ ገብረ ሚካኤል ብ15-16 ሚያዝያ ንነበርቲ ንኡስ ዞባታት ማይተመናይ ዕዳጋ ሐሙስ ፓራዲዞ ኣኽርያን ኣባሻውልን ሰሚናራት ሂቦም እቲ ሰሚናራት ብቐንዱ ኣብ ምክልኻል ገበን ብመንእስያት ዝዝውተር ገበናት ከምኡውን ተራ ክብርታትን ሕብረተሰብን ኣብ ምውጋድ ገበናት ዘጠቓለለ እዩ ነይሮም ኣብ 2025 ቀዳማይ ርብዒ 2026 ብደረጃ ዞባ ዝተመዝገበ ገበናት በደላትን ሓደጋታት ትራፊክን ሳዕቤናቱን ብኣሃዝ ኣሰኒው ዘርዝራዊ ሓበሬታ ዝሃበ ሌትናል ኮሎኔል ግርማይ ህዝቢ ጸጥኡ ንምውሓስ ነተርእዮታት ገበን ዓገብ ክብል ኣዘኻኺሮም ኣብ ዝሓለፈ 3 ኣዋርሕ ዘጋጠመ ሓደጋታት ተሽከርከርቲ 17 ሞት ልዕሊ 200 መቑሰልትን ልዕሊ 4 ሚልዮን ዕንወት ኣብ ንብረትን ከም ዘወረደ ብምጥቃስ ኣብዚ መዳይ እዚ ኣብ ምብራኽ ንቕሓትን ክግበር ዘለዎ ጥንቃቐን ዘተኮረ ዕቱብ ስራሕ ከም ዘድላ ገንዚቦም ኣመሓደርቲ ናይተን ንኡስ ዞባታትን ኣዘዝቲ ራብዓይን ካልኣይን መደብራት ፖሊስን ብግድኦም ተሳትፎ ነበርቲ ኣብ ምኽባር ጸጥታ ከባብን ምቅላዕ ገበናትን ገበነኛታትን ክዓዝዝ ኣዘኻኺሮም ተሳተፍቲ ብወገኖም እቲ ሰሚናር ኣገዳሲ ስለ ዝኾነ ቀጻልነት ክህልዎም ብመራሕቲ ብሽክሌታ ዝፍጸም ትሕሰት ሕጊ ንኽግታእ ፖሊስ ትራፊክ ቁፅፅሩ ክሕይል ከምኡውን ንገበነኛ ብየን ሕጋዊ መቕጻዕቲ ኣራሚ ክኸውን ተላብዮም ፖሊስ ዞባ ማእከል ኣብ 11 መደብራት ፖሊስን 7 ነቑጣታት ፖሊስን ተዘርጊሑ ምስ ህዝቢ ተወሃሂዱ ንጥፈታቱ የሰላስል ኣብ ንዞባ ማይምነ ብዝተፈላለየ ዓውድታት ሞያ ንሰለስተ ዋርሒ ዝሰልጠኑ 45 መንእስያትን ተማሃሮን ተመሪቖም ሓላፊ ቤት ጽሕፈት ሃማመተ መንእሰይ የማነ መድሃኒ ብዘስምዖ ቃል እቲ ሞያዊ ዓቕምታት መንእስያት ንምዕባል ዝተወደበ ብግብሮ ስራሕ ዝተሰነየ ስልጠና ምዝርጋሕን ጽገናን መስመራት ኤሌክትሪሲቲ ከምኡውን ኤሌክትሮኒክስን ምምልኻዕን ዘጠቓለለ ምንባሩ ገሊጾም ወኪል ተመረቕቲ ብወገኑ ዝቐሰምዎ ስልጠና መሰረት ዘትሕዝ ኣገዳሲ ከም ዝኾነ ብምጥቃስ ብግብራዊ ስራሕ ከም ዘማዕብሉ ኣረጋጊጾም ኣመሓዳር ንዞባ ማይምነ ሌተናል ኮሎኔል አብርሃም ሃይለ ድማ ህንጸት ሃገርን ህንጸት መንእስያትን ዘይነጻጸሉ ምዃኖም ብምጥቃስ ተመሳሳሊ ስልጠናታት ብዓይነትን ብብዝሕን ክድፋኣሉ ተላብዮም ኣብ መወዳእታ ብሰልጠንቲ ዝፈረየ ስራሓት ንምርኢት ቀሪቦም ዝስዕብ ዜናታት ሃገራት ወጻኢ ኩራት ተዓዘብትና ንምክታልኩም ደጊምና ብኽብሪ ንዕደም ዜና ወጻኢ እስራኤልን ሊባኖስን ንዓሰርተ መዓልታት ዝጸንሕ ግዝያዊ ስምምዕ ምቁራጽ ተኹሲ ክገብራ ተሰማሚዐን እዚ ስምምዕ ዝተበጽሐ መራሕቲ ክልቲአን ሃገራት ምስ ፕረዚደንት ዶናልድ ትራምፕ ድሕሪ ዘካየድዎ ናይ ቴሌፎን ዝርርብ እዩ እቲ ተኹሲ ደው ናይ ምባል ስምምዕ ካብ ሎም 17 ሚያዝያ ተግባር ኮነ ተሓቢሩ ኣሎ ብመሰረት ስምምዕ መንግስቲ ሊባኖስ ብምንቅስቓስ ህዝቡላህን ካልኦት ዕጡቓት ጉጅለታትን ኣብ ልዕሊ እስራኤል መጥቃዕቲ ከይፍጸም ሓላፍነት ከም ዝወስድ እስራኤል ድማ ኣብ ሊባኖስ ተካይዶ ወታደራዊ ስርሒታት ደው ከም ተብሎ ቤት ጽሕፈት ጉዳያት ወጻኢ ኣሜሪካ ኣፍሊጡ ኣሎ እዚ ግዝያዊ ስምምዕ ምቁራጽ ተኹሲ ብሓበራዊ ምርዳእ ክናዋሕ ከም ዝኽእል እቲ ቤት ጽሕፈት ብተወሳኺ ገሊጹ ይኹን እምበር ሰራዊት እስራኤል ኣብ ደቡባዊ ክፋል ሊባኖስ 10 ኪሎ ሜትር ናይ ጸጥታ ዞባ ሒዙ ከም ዝጸንሕ ቀዳማይ ሚኒስተር ቤንያሚን ኔታንያሁ ሓቢሮም እስራኤል ካብ መጀመርያ ወርሒ መጋቢት ኣብ ልዕሊ ሊባኖስ ከተካይዶ ብጸንሐት መጥቃዕትታት ልዕሊ 2100 ሰባት ክሞቱ ከለዉ ልዕሊ 6000 ሰባት ከም ዝቆሰሉን 1.2 ሚልዮን ሰባት ካብ ኣባይቶም ከም ተመዛበሉን ጸብጻባት ይሕብሩ እዚ ከምዚ ኢሉ እንከሎ ፕረዚደንት ትራምፕ ኣብ ዝመጽእ ሰሙናት ንመራሕቲ ሊባኖስን እስራኤልን ኣብ ቤት ጽሕፈት ዋይት ሃውስ ንዝርብ ከም ዝዕድሞም ኣፍሊጡ ኣሎም ኣሜሪካ ንልዕሊ 10 ዓመታት ኣብ ሶርያ ጸንሐ ቀዋሚ ወተሃደራዊ ህላወ ከም ዘብቃዕ ተገሊጹ እዚ ዝተሓበረ ሰራዊት ኣሜሪካ ብ16 ሚያዝያ ብሰሜናዊ ምብራቕ ሶርያ ሰፊሮን ጸንሐ ናይ መወዳእታ መደበር ኣየር ንሰበስልጣን ሃገር ድሕሪ ምርካብ እዩ
ሚኒስትር ጉዳያት ወጻኢ ሶርያ ዘውፅኦ መግለጺ ሰራዊት ኣሜሪካ ክትቀመሎም ዝጸንሐ ኩሎም ወተሃደራዊ ማዕስከራት ኣብ ትሕቲ ቁጽጽር መንግስቲ ከም ዝኣተው እዚ ድማ ልኡላውነት ሶርያ ንምርጋጽ ዝተወስደ ኣገዳሲ ስጉምቲ ከም ዝኾነ ገሊጾም ምውጻእ ሰራዊት ኣሜሪካ ውጽኢት ናይቲ ኣብ ዝሓለፈ ወርሒ ጥሪ ኣብ መንጎ ግዝያዊ መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያንን ዝተበጽሐ ስምምዕ ከም ዝኾነ እቲ ሚኒስትር ብተወሳኺ ሓቢሩ ኣሎ ሰራዊት ኣሜሪካ ቀዲሙ እውን ኣብ ሶርያ ካብ ዝርከብ ስትራቴጂያዊ ወተሃደራዊ ማዕስከራት ከም ዝሰሓበ ዝዝከር እዩ ኣሜሪካ ብዘይፍቓድ መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ምትእትታው ከም ዘካየደት ጸብጻባት ይሕብሩ ሃገራት ማእከላይ ኣሜሪካ ዶሚኒካን ሪፐብሊክን ሕቡራት መንግስታት ኣሜሪካን ዞባዊ ጸጥታዊ ምትሕብባር ንምሕያል ዝዓለመ ዓመታዊ ወተሃደራዊ ልምምድ ትማል 16 ሚያዝያ በጊሰን እቲ ክሳብ 27 ሚያዝያ ዝቕጽል ልምምድ ኣብ ግዝኣት ኤል ሳልቫዶር ዝካየድ ዘሎ እቲ ልምምድ ዘይሕጋዊ ምስጋር ዕፀ ፋርስ ዝተወደበ ገበናት ዘይሕጋዊ ስደትን ተፈጥሮኣዊ ሓደጋታትን ብሓባር ንምምካት ዝኽእል ዓቕሚ ንምህናጽ ዝዓለመ እዩ ኣብዚ ልምምድ ካብ ኤል ሳልቫዶር ኣሜሪካ ጓቲማላ ሆንዱራስ ኮስታሪካ ቤሊዝን ዶሚኒካን ሪፐብሊክን ዝመጹ ልዕሊ 1200 ወተሃደራትን ክኢላታት ረድኤትን ይሳተፉ ኣለዉ እተን ሃገራት ነዚ ልምምድ ከካይዳ ሎሚ ንሓምሻይ ግዜአን ከም ዝኾነ ጸብጻባት ይሕብሩ ሩስያ ትማሊ 16 ሚያዝያ ኣብ ወተሃደራዊ መዳይ ከም ዝነጥፋ ዝገለጸተን ሳተላይታት ብዓወት ወንጪፋ እዘን ኣብ ከተማ ሚርኒ ተዶኪኑ ካብ ዝርከቡ መደበር ጠፈር ዝተለኣካ ሳተላይታት ድሮፕ ዝተደለየ ርሕቀት ብሰላም ከም ዝዓለባ ሚኒስትሪ ምክልኻል ሩስያ ሓቢሩ እዘን ሳተላይታት ንሚኒስትሪ ምክልኻል ሩስያ ዘገልግላ ከም ዝኾናን ኣብ ምምዕባል ስለያዊ ንጥፈታት ዓብ ኣበርክቶ ከም ዝህልወን ተገሊጹ ሩስያ ኣብዚ ዓመት እዚ ኣብ ወተሃደራዊ መዳይ ዝነጥፋ ሓያሎ ሳተላይታት ብዓወት ከም ዝወንጭፈት ጸብጻባት ይሕብሩ ሩስያ ጽላት ጠፈር ንምምዕባል እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና እዩ ዝግለጽ ሰራዊት ሩስያ ናብ ትማል 16 ሚያዝያ ብዘውግሕ ለይቲ ኣብ ዩክሬን ብዘካየዶ ደብዳብ ሚሳይላትን ድሮናትን ሰብኣውን ንዋታውን ክሳራታት ከም ዝወረደ ተሓቢሩ በቲ ኣብ ብርክት ዝበላ ከተማታት ዝተኻየደ መጥቃዕትታት ብውሕዱ 16 ሰባት ከም ተቐትሉ ልዕሊ 100 ከም ዝቆሰሉ ኣብ ወተሃደራዊ ትሕተ ቅርጽን ትካላት ጸዓትን ድማ ከቢድ ዕንወት ከም ሰዓበውን ተፈሊጡ ኣሎ ሰራዊት ሩስያ ኣብዚ መጥቃዕቲ ልዕሊ 600 ድሮናትን 20 ባላስቲክ ሚሳይላትን ከም ተጠቕመ ገሊጹ ኣሎ ዩክሬን ብምኽንያት በዓል ትንሳኤ ንዝተበጽሐ ግዝያዊ ስምምዕ ምቁራጽ ተኽሲ ከም ዝጠሓሰቶ ክኸስስ ዝጸንሐ መንግስቲ ሩስያ ኣብ ልዕሊ እቲ ሃገር ንዝገብሮ መጥቃዕትታት ከም ዘስፋሕ ሓቢሩ እዩ ካብ 2022 ዝቕጽል ዘሎ ኩናት ዩክሬን ኣብታ ሃገር ኣስታት 600 ቢልዮን ዶላር ዝግመት ትሕተ ቅርጻውን ቁጠባውን ክሳራታት ከም ዝወረደ ጸብጻባት ይጠቕሱ ኣብ ቀዳማይ ረብዒ 2026 ጃምላ ሃገራዊ እቶት ህዝባዊት ሪፐብሊክ ቻይና ምስቲ ናይ 2025 ተመሳሳሊ ዋርሕ ክነጻጸር ከሎ ብኣስታት 500 ከም ዝዓበየ ስታቲስቲካዊ ጸብጻባት ሓቢሮም ብመሰረቶም ጸብጻባት መጠን ሰደድ ብ20 መጠን እታው ድማ ብልዕሊ 28 ክትከም ዝበለ ተፈሊጦም ቻይና ምስ ሃገራት ደቡባዊ ምብራቕ ኤስያን ኤውሮጳዊ ሕብረትን ዘካየደቶ ንግዳዊ ምልውዋጥ ኣብ ዕብየት ጃምላዊ እቶት ልዑል ኣበርክቶ ከም ዝገበረ ገሊጻ እዚ ብዝሓለፈ 3 ወርሒ ተመዝጊቡ ዘሎ ገስጋስ ቁጠባ ቻይና ኣብዚ ዓመት እዚ ብኽንድኡ መጠን ክዓቢ ከም ዝኽእል ዝእንፍት ምዃኑ ክኢላታት ይእምቱ ቻይና ቁጠባኣ ንምምዕባል ዘቤታዊ ወፍሪ ብዓይነትን መጠንን ከም ተስፋሖ ገሊጻ ኣላ ቁጠባ ሓያሎ ሃገራት ኣብ ዞባ ማእከላይ ምብራቕ ተፈጢሩ ዘሎ ወተሃደራውን ጸጥታውን ቅልውላው ባእሉታ ክጽሎ ጀሚሩ ምህላው እዩ ዘጥቃስ ኣውስትራልያ ምስ ሃገራት ኤሽያ ዘለዋ ኣብ ጽላት ጸዓት ዘተኮረ ዝምድናታት ንምስፋሕ ከም ትሰርሕ ኣፍሊጣ እዚ ዝተገልጸ ኣውስትራልያን ማሌዥያን ትማል 16 ሚያዝያ ኣብቲ ጽላት ኣብ ዝግበር ምትሕጋዝ ዘተኮረ ስምምዕ ኣብ ዝኸተማሉ እዩ እዚ ቀዳሞት ሚኒስትራት ክልቲአን ሃገራት ኣብ ማሌዥያ ዝፈረምዎ ስምምዕ ማሌዥያ ንኣውስትራልያ ትገብሮ ቀረብ ነዳዲ ክብ ከተብል ኣውስትራልያ ድማ ናብ ማሌዥያ ትልእኾ መጠን ባህርያዊ ጋዝ ከተዕብዮ ዝኽእል እዩ ኣስታት 13% ጠለባት ነዳዲ ኣውስትራልያ ካብ ማሌዥያ ክኸውን ከሎ ማሌዥያ ካብቲ ሽምቶ ባህርያዊ ጋዝ ድማ እቲ 95% ካብ ኣውስትራልያ ምዃኑ ጸብጻባት ይረድኡ ኣውስትራልያ ኣዲማ ምስ ሲንጋፖርን ብሩነይን ተመሳሳሊ ስምምዓት ከም ዝኸተመት ዝዝከር እዩ ዜና ንምዝዛም ኣርእስታቱ ክደግመልኩም ትካል ደረጃታት ኤርትራ ኣብ ስትራቴጂያዊ ትንሳኤ ዘተኮረ ዓውደ ዘተወዲቦ
ኣብ ከተማ ዓዲ ቀይሕ ብሃኮሰ ዝተወደበ ዝተምህሮን ሰራሕተኛታት ተዋሂቦም አዛዝ ፖሊስ ዞባ ማእከል ንነበርቲ ንኡስ ዞባታት ምክልኻል ገበን ሰሚናራት አካሂዶ እስራኤልን ሊባኖስን 10 መዓልታት ዝጸንሕ ግዝያዊ ስምምዕ ቁራጽ ተወሰኺ ገብራ ተሰማሚዐን አሜሪካ ንልዕሊ 10 ዓመታት ኣብ ሶርያ ዝጸንሐ ቀዋሚ ወተሃደራዊ ህላወ ከም ዘጥቅዐ ተገሊጹ ሃገራት ማእከላይ አሜሪካ ዶሚኒካን ሪፐብሊክን ሕብራት መንግስታት አሜሪካን ወተሃደራዊ ልምምድ ኣበጊሰን ለሰዓት ዝተዳለወ ዜናታት ኣብ ዝተዛዚሙሎም ዝተረፉ መደባትና ንሓድገኩም ብወገነይ ሰናይ መዓልቲ